ጥሪ ናይ ዓመት 2021 ወርሕ ሰዓራት ንግስነት ስዑድ ዓረብ ዝኾነ ንጉስ መሐመድ ቢን ሳልማን ንመጻ ሃገሩን ዓለምን ዝምልከት ናብ ካልእ ደረጃ ከሰጋግር ዝኽእል ሓደ ኣዝዩ ግዙፍ ዝኾነ ልምዓታዊ ፕሮጀክት ከም ዝካየድ ንዓለም ኣፍለጠ። اليوم بصفتي رئيس مجلس إدارة نيوم نقدم لكم ذا لاين. ኣብቲ ንሱ ዝዘርግሖ መግለጺ ንግስነት ስዑድ ዓረብ ሓደ 100 ማይልስ ወይ ድማ 170 ኪሎ ሜትር ዝንውሓቱ ትኽ ዝበለት ከተማ ካህንጽ كم استبقى سيزارب مدينة مليونية بطول 170 كيلو. أمبا أركس نلومي أبزا مدب نهنسات نايزي جزوف بروجكت كنرينا سنايم كثال. The population going to jump in Saudi Arabia from today 33 million in 2030 something between 50 to 55 million. So in 2030 we're going to reach the full capacity of the existing infrastructure of Saudi Arabia. That's raised very important question that we need to create new city. The Linear City مالت اتا حنصاصاويت كتما اكال نايتي بمنግስቲ سعود عرب ዝተወጠነ ዓብይ ልምዓታዊ ፕሮጀክት እያ። ቁጠባ ዘሃገር ኣብ ኢንዱስትሪ ነዳዲ ዝተመርኮሰ ኮይኑ ብእትውንኖ ጠቕላላ ውሽጣዊ ፍርያታ ድማ ኣብ ዓለምና ኣብ መበል 18 ደረጃ ተሰሪዓ ትርከብ። እዛ ሃገር ኣብ ዝኣነብረላ ፕላኔት ምድሪ ብእትውንኖ ብስዒዑ ነዳዲ ንሃገር ቬንዙዌላ ተኸቲላ ኣብ መበል ካልኣይ ደረጃ ተሰሪዓ ትርከብ። ኢንዱስትሪ ነዳዲ ሓይሊ ዘሃገር እኳ እንተኾነ ኣብኡ ጥራይ ተመርኪስካ ምቕጻል ግን ውሕስነት ዝህብ ዘይምዃኑ ርእሰ ግሉጽ እዩ። ስለዚ ድማ መንግስቲ ቁጠባ ዘሃገር ንምዕባይ ዝጽዕር ዘሎ። ከም ኣካል ተበግሶ ናይቲ ሒዛቶ ተበጊሳ ዘላ ራእይ 2030 ስዑድ ዓረብ ዝብል ቴማ እዛ ሃገር ብቐንዱ ኣብ ዓበይቲ ፕሮጀክታት መሰረተ ልምዓት፣ ትምህርቲ፣ ሳይንሳዊ ምርምር፣ ክንክን ጥዕና፣ ጽላት ቱሪዝምን ወፍሪ ትገብር ኣላ። ቀንዲ ዕላማ ናይዞም ፕሮጀክታት ንሓደስቲ ኢንዱስትሪታት መንገዲ ንምጽራግ ኮይኑ ልዑል ትኩረት ሂባ ትሰርሓሉ ዘላ ድማ ሪኒዌብል ኢነርጂ ማለት ኣብ ተሓዳሲ ሓይሊ ትኩረት ዝገበረ እዩ። እዚ ድማ ኣብ መላእ ሓውሲ ደሴት ዓረብ ዝረኣይ ዘሎ ዓብይ ናይ መጻኢ መደባት ዘካተተ ምዕባለ እዩ። እዞም ተበግሶታት ብዓቕንን ዕላማን ካብ ንሓድሕዶም ዝፈላለዩ እኳ እንተኾኑ እቲ ዘመሳስሎም ግን ቁጠባት ዞባ ናብ ሓደስቲ መዳያት ንምስፍሕፋሕ ዝተዳለወ መዋቕራዊ ወፍሪ ዘጠቓልል ምዃኑ እዩ። ተበግሶ ራእይ 2030 ስዑድ ዓረብ ኣብ ወርሒ ሚያዝያ 2016 ዝተገልጸ ኮይኑ እዚ ፕሮጀክት ብወዲ ገዛእ ስዑድ ዓረብ ንጉስ ሳልማን ዝኾነ ወራስ ዓራት ልዑል መሐመድ ቢን ሳልማን ልዑል ድፊኢት ከም ዝግበረሉ ይፍለጥ። መሐመድ ቢን ሳልማን ብወግዒ ልዑል ዘውድን ሚኒስተር ምክልኻል እኳ እንተኾነ ድሮ ከም ጭቡጥ መራሕቲ ሃገር ግን ይቆጸር ኣሎ። ደላይን ማለት እዛ ሓንጻጻዊት ከተማ ድማ ኣካል ናይቲ ምናልባት ዝዓበየ ፕሮጀክት ናይዚ ብልዑል መሐመድ ቢን ሳልማን ዝተበገሰ نيوم استسميه جزء فريو. The line will be home to 9 million residents and will be built with a footprint of just 34 square kilometers. بروجكت نيوم ኣብ ታቡክ ዝተባሃለ ዞባ ናይ ሃገረ ስዑድ ዓረብ ኣብ መስርሕ ህንጸት ይርከብ። ኣብዚ እቲ መንግስቲ ንሓዳስ ከተማ ዝኸውን ዞባ ኣዳልዩሎ። እዚ ከባቢ ኣብ ወሽመጥ ዓቐባን ቀይሕ ባሕርን ዝርከብ ኮይኑ ብመጻብቦ ቲራን ኣቢሉ ድማ ንሓድሕዱ ይራኸብ። ብኣንጻር ሸነኽ ናይቲ መጻብቦ ድማ ሻርም ኤል ሼኽ ይርከብ። እዛ ግብፃዊት ከተማ ቁጠባኣ ሙሉእ ብምሉእ ኣብ ቱሪዝም ዝተመርኮሰ ኮይኑ ኣብ ግብፂ ካብ ዘለዋ ህቡባትን ክቡራትን መዘናግዒ ገማግም ባሕሪ ሓንቲ እያ። ነዚ ዓወት እዚ ናብቲ ሓደ ወገን ኣብ ኒዮም ንምድጋሙ ድማ እዮም ዝንቀሳቐሱ ዘለዉ። እዘን ክልተ ደሴታት ቲራንን ሳናፊርን بتاريخ نهاجرات جبسن سعود عربن زسحة حباز نبرة دسيتات ين هاجر جبسي ننوي حوان كلتي أتن دسيتات تقاطع سيراتن وكانت نبرت أكل تشحن 10 شوعة عامة مرتكن بايتو هاجر جبسي نزن دسيتات
ምስ سعود عرب ንክጽንበራ ወሰነ እዚ ስምምዕ እዚ ድማ ንክልቲኣተን ሃገራት ዘራኽብ መንገዲ ዝኸፍት እዩ ከም ኣካል ፕሮጀክት ኒዮም ንመጻዊ ቦቲራን ሰጊሩ ነዘን ክልተ ሃገራት ዘራኽብ ድልድል ምስራሕ መደብ ተታሒዙሎ እዚ ድማ ንሃገረ እስራኤል ሓሊፉ ካብ ሰሜን ኣፍሪቃ ናብ ሓውሲ ደሴት ዓረብ ናይ መሬት ምትእስሳር ክፈጥር እዩ ኒዮም ካብ ዝግለጽ ነዳሓር ኣብ ገለ ካብቶም ቀዳሞት ፕሮጀክታት መስርሕ ህንጸት ድሮ ተጀሚሩሎ ኣብ ቀዳማይ ምዕራፍ ኒዮም ባይ ይምዕብል ኣሎ እዚ ድማ ንዝያዳ ምዕባለ መሰረት ከንብር ይግባእ ኣብዚ ቦታ ገለ ሆቴላትን ምዕቡላት ኣፓርታማታትን ተሃኒጾም ኣለዉ ብተወሳኺ ኣብ 2019 ዓመተ ምህረት ድማ እቲ ሓድሽ ዝተሃንጸ ኒዮም ባይ ዝተሰመየ መዕርፎ ነፈርቲ ተመረቐ እዚ ድማ ምስ ርእሲ ከተማ ስዑድ ዓረብ ዝኾነት ከተማ ሪያድ ቀጣው ርክብ ንምፍጣር ዘኽእል እዩ ይኹን እምበር ኣብዚ እዋን ኣብ ኒዮም ዘሎ ዝዓበየ ፕሮጀክት ንሓፈሻዊ ህዝቢ ዝዓለመ ኣይኮነን እንታይ ደኣ ንንጉስ ሃገረ ስዑድ ዓረብ ልኡልን ሓውን ዝኸውን ሓያሎ ቤት መንግስታት ከምኡውን ንኻልኦት ኣባላት ንጉሳዊ ስድራ ቤት ዝኸውን ሓያሎ ቪላታት ዝሓዘ ዓብይ ፓርክ ንምህናጽ እዩ ኣብ መጀመርታ ወርሓት ናይ ዓመት 2021 ምስ ምእዋጅ ፕሮጀክት ላይን ተተሓሒዙ ድማ ንመጀመርታ ግዜ እታ ኣብ ኒዮም ክትህነጽ ትሕሰብ ዘላ ከተማ እንታይ ከም ትመስል ዘርኢ መደባት ቀረበ The line is 500 meters tall, 200 meters wide, 170 kilometers long. ንጉስ ቢን ሳልማን ነዛ ናይ መጻኢ ዝበለጸት ከተማ ኢሉ ሓሲብዋ ዘሎ ከተማ ናብ ግብሪ ንኸውዕላ ብርክት ዝበሉ ብልጫታት ዘለዎም ሓሳባት ከምጽ ይግባእ ኣብቲ ፕላን ከም እንዕዘቦ እዛ ከተማ ሰለስተ ኣብ ዝተፈላለዩ ጥቕምታት ዝውዕሉ ደርብታት ከም እትውንን ጌርካ ይኽተነጽ ንምትፈታቶም ዝምልከት ድማ እቲ ላዕለዋይ ደርቢ ዝኾነ መካይነን ጽርግያን ዘይብሉ ሙሉእ ብምሉእ ናይ እግረኛ ዞባ ክኸውን እዩ ብተወሳኺ ኣብዚ ቦታ ኣብ ትርፊ ግዜኻ ኣእምሮኻን ምሕዳስን ናይ እግሪ ጉዕዞን ምግባርን ከተባብዑ ተባሂሉ ብርክት ዝበሉ ሓምላይ ፓርክታትን ኣታኽልትን ክትከሉሉ እዮም እቲ ካልኣይ ደረጃ ድማ ድኳናትን ካልኦት ንግዳውያን ቦታታት ዘእንገድን ደረጃ ኮይኑ ክሰርሕ እዩ ቀፂሉ ዝመጽእ እቲ ታሕተዋይ ማለት ሳልሳይ ደረጃ ድማ ዓንዲ ሕቆታ ከተማ ክኸውን እዩ እዚ ደረጃ እዚ ኣቑሑትን ሰባትን ኣብ መላእታ ከተማ ካብ ናብን ዝጓዓዝሉ ባይታ ክኸውን እዩ ኣብዚ ሓደ ኣዝዩ ፍጥነት ዘለዎ ቁልጡፍ ስርዓት መተሓላለፊ ንክህነጽ መደብ ተታሒዙሉሎ በዚ ተሓጊዞም ድማ ሰባት ኣብ ውሽጢ 20 ደቂቕ ጥራይ ናብ ዝኾነ ቦታ ኣብ ውሽጢ እታ ሕንጻታዊት ከተማ ክበጽሑ ክኽእሉ እዮም እዚ ዓንዲ ሕቆ እዚ ንዝተፈላለዩ ናይ ከተማ ሞዱላት ንሓድሕዶም ከም ዝራኸቡ ብምግባር ንኩሉ እቲ ዝካየድ ንጥፈታት ብህዝባዊ መጓዓዝያታትን ብእግርን ከም ዝካየድ ይገብር ሙሉእ ኣቀማምጣ እዚ ፕሮጀክት ኣብ ዙርያቲ ብዙሓት ዓበይቲ ከተማታት ናይ ሎሚ ውጽኢት ናይቲ ኢንዱስትርያዊ ሰውራ እየን ዝብል ቅድመ ኩነት ዝተነድፈ እዩ ከምኡ ስለ ዝኾነ ድማ እዘን ከተማታት ክንዲ ነቶም ኣብኡ ዝነብሩ ሰባት ዝያዳ ንማሽናት መካይንን ኢንዱስትሪን ጥራይ ዝተሃንጻ እዛ ብመንግስቲ ስዑድ ዓረብ እትህነጽ ዘላ ከተማ ንጠለባት ወዲሰብ እትምጥን ክትከውን ድያ ኣይ ክትከውን ድማ ቀሲልካ ምስ ግዜ ዝረአ ይኸውን ፕሮጀክት ላይን ኣድላይነት ውልቃዊ መካይን ንምንካይ ከምኡውን ንኩሉ ኣገልግሎታቱ ብዘላቂ መንገድን ምውዳብ ዝዓለመ እዩ እዛ ከተማ ሙሉእ ብምሉእ ኣብ ጸሓያዊ ንፋስን ሃይድሮጅንን ዝተመርኮሰ ጽሩይ ጸዓት ናይ ምርካብ መስርሕ ከም እትኽተል ጌርካያ ንኽትህነጽ ተመዲቡ ዘሎ ብተወሳኺ ኣርቲፊሻል ኢንተሊጀንስ ህይወት ነበርቲ ንምቅላልን ሃብቲ ብዝበለጸ ኣገባብ ንምጥቃምን ኣብ ግብሪ ክውዕል እዩ እዚ ክውን ንምግባር ድማ መንግስቲ ሃገረ ስዑድ ዓረብ ኣብ ፕሮጀክት ኒዮም ኣስታት 500 ቢልዮን ዶላር ኣሜሪካ ወፍሪ ከም ዝገብር ኣፍሊጡሎ ብዛዕባ እዚ ፕሮጀክት ኣብ ንሓስበሉ እዋን ብርክት ዝበሉ ሕቶታት ይለዓሉ እዮም ካብዚኣቶም እቶም ዝበዝሑ ድማ ብሩህ መልሲ ከይረኸቡ እዮም ዝተርፉ እዛ ከተማ ንቀጻልነት ፕላኔትና ምድሪ ውሕስነት ንምሃብ ሙሉእ ትኩረታ ኣብ ሓምላይ ቴክኖሎጂ ዝገበረት እኳ እንተኾነት ንኽትህነጸሉ ተመሪጹ ዘሎ ቦታ ግን ንገማግም ባሕሪ ዘየካትትን ሙሉእ ብምሉእ ድማ ኣብ ምድሪ ዘተኮረን ብምዃኑ ብዙሕ ዘዕጉብነት ከኸትለሉ ከም ዝኽእል ይበርሃልካ እዚ ሕንጻጻዊ ቅርጺ መሳጥን ካብ ጠፈር ኮንካ ንኽትርእዮ ድማ ዘደንቕ እኳ እንተኾነ ክንድዝ ዝኣክል ርሕቐት ብኸመይ ኣብቲ ዝተባህለ ሓፂር ግዜ ክብጽሕ ከም ዝኽእል ግን ክሳብ ሕጂ ኣይተገልጸን ዘሎ ብተወሳኺ ዋላ እኳ ሱር በተኻዊ ባህርናይ ዝረቂቕ መጽናዕቲ ዝሓለፎ ዲዛይን መሳጥ እንተኾነ
ብተግባር ግን እዘን ዕብየትን ብልጽግናን ዛ ከተማ ዘርኢ ድዩ ዝብል ሕቶታት ገና የለዓዕል ኣሎ። ኣብዚ ክንስሕቶ ዘይብልና ሓደ ሓቂ ኣሎ። ንሱ ድማ እዚ ፕሮጀክት እዚ ኣቓልቦ ሃገራት ብምስሓብ ሓደ ዝተፈለየ ግዙፍ ዓወት ከመዝግብ ይኽእል እዩ። ንግስነት ስዑድ ዓረብ ነዚ ፕሮጀክት ምስ ዓለም ንምልላይን ኣውፈርትን ምርካብን ብመንገዲ ኢንተርነትን ቴሌቪዥንን ኣቢሉ መዋዓውዒታት ክዝርግሕን ብተኸታታሊ ናይ ኦንላይን ቪድዮታት ገይሩ ድማ መብርሂታት ክህብን ጸኒሑ ኣሎ። ከም ምርኣዩ ድማ እዚ ፕሮጀክት ኣቓልቦ ሃብታማት ኣውፈርቲ ክስሕብ ጀሚሩ ኣሎ። ኣብዚ ክንፈልጦ ዘለና እዛ ሕንፃፃዊት ከተማ ሙሉእ ብሙሉእ ሓድሽ ሓሳብ ከም ዘይኮነት ክንፈልጥ ይግባእ። ምክንያቱ ኣብ 1880ታት ናይ ከተማታት ንድፊ ነዳፊ ዝኾነ ኣርቱሮ ሱርያማታ ንመስመራዊት ከተማ ዝምልከት ውጥናት ኣዳልዩ ስለ ዝነበረ ንሱ ብሰንኪ ጸቢብ ቅርጺ መስመራዊት ከተማ ብውሕድ መስመራት መጓዓዝያ ተነዲፉ ኩሉ ዜጋ ምስ ተፈጥሮን ሕርሻዊ መሬትን ብቐረባ ክራኸብ ይኽእል እዩ ብምባል እዩ ነዚ ውጥን ነዲፉ። ገጠራት እተሓቁፍ ከተማ ንምፍጣር ድማ ጻዕሪ ገበረ። ከምኡ ዝገበረሉ ምክንያት ድማ ዝተማሓየሸ ሚዛን ህይወት ከተማን ገጠርን ክፍጠር ይኽእል እዩ ኢሉ ስለ ዝኣመነ እዩ። ድሕሪ ምምስራት ሕብረት ሶቪየት ድማ ሩስያዊ ናይ ከተማ ንድፊ ነዳፊ ኣቶ ኒኮላይ ኣሌክሳንድሮቪች ማጁቲን ነዚ ሓሳብ ዝወሲዱ ኣብ ከተማታት ቮልጎግራድን ማግኒቶርስክን ብከፊል ኣተግበሮ። ካልእ እንተወሓደ ብከፊል ምሳ ሕንፃፃዊት ከተማ ዝመሳሰል ኣምር ድማ ሃገረ ብራዚል ኣብ መወዳእታ 1950ታት ካብ ባዶ ተበጊሳ ሓዳስ ርእሲ ከተማ ብራዚልያ ንምፍጣር ተጠቂማትሉ እያ። ዕላማ ዛ ከተማ ዘመናዊት ብራዚል ምህናጽ ኮይኑ እቶም ንድፊ ዝነደፉ ኣካላት ድማ መብዛሕትኡ ክፋልታ ከተማ ዝጓዓዝሉ ማእከላይ መስመር ዝህብ ዲዛይን ኣዳለዉ። እቶም ውጥን ዝሰርሑ ሰባት ብኣቀማምጣ ኣቢላ ማዕርነትን ዘመናውነትን እተረጋግጽ ከተማ ንምፍጣር ዕላማ እኳ እንተነበሮም ኣብቲ ኣክሴስ ዝነበረ ልዑል ዋጋታት ግን ብብዝሒ ናይ ሳተላይት ከተማታት ንኽፍጠሩ ምኽንያት ኮነ። እታ ዝተሓስበት ከተማ ግን ገዛ ርእሳ ንተፈጥሮኣዊ ዕብየት ኣየፍቀደትን። ውጥን ከተማ ብራዚልያ ክሳብ ሎሚ ኣካታዕ ኮይኑ መብዛሕትኡ ግዜ ኣብ ክንዲ ካብ ደረጃ ጎድናታት ካብ ጠፈር ዝተነድፈዩ ተባሂሉ ድማ ይንቀፍ። ብኣንጻሩ ግን ኒዮም ካብ ብራዚልያ ብውሕድ መንገድታት ዝተፈልየ እዩ። ሓደ ካብኡ ድማ ከተማ ብራዚልያ ኣብ መጓዓዝያ ተሽከርከርቲ ኣዝያ ዝተመርኮሰት ክትከውን እንከላ ብኣንጻሩ ኒዮም ግን መካይን ዘየድልያ ከተማ ንምግባራ እዩ ዝስራሕ ዘሎ። እዚ ይኹን እምበር እዚ መስርሕ ዓለምና ገና ኣብ ዘይበጻሕቶ ደረጃ ምዕባለን ምህዞታትን ዝተመርኮሰ ብምዃኑ ኣብ መፈጸምታ ክበጽሕ ይኽእል እዩ ዝብል ብዙሕ ስክፍታታት ኣሎ። If it succeeds, it will be the new Babylon, so to speak. And if it doesn't succeed, it will be an interesting phenomenon. ከምቲ ዝተተግበረ ራእይ ገዛእትን ኣርክቴክተራትን ምስ ድልየታት ናይቶም ብጭቡጥ ኣብዚ ቦታ ዝነብሩ ሰባት ዝሰማማዕ ድዩ ኣይኮነን ምርኣይ መሳጢ ክኸውን እዩ። ብፍላይ ድማ ኣብዚ ሕጂ እዋን ንኒዮም ቦታ ንምፍጣር ተባሂሉ ሰባት ብሓይሊ ካብ ኣከባቢኦም ይመዛብሉ ስለ ዘለዉ ፍሕፍሕ ንኸይፍጠር ተሰጊኡሎ። ኣብዚ ከባቢ ዝቕመጡ ቀቢላ ኣልሕወይት ነዚ ግዙፍ ፕሮጀክት ክብሉ መሬቶም ንኽገድፉ ስለ ዝግደዱ ብውድብ ሕብራት ሃገራት መርመራ ንኽግበር ይጽውዑ ኣለዉ። መንግስቲ ስዑድ ዓረብ ኒዮም ከም ናጻ ዞባ ንግዲ ኮይኑ ናይ ገዛእ ርእሱ ስርዓት ግብሪ ከምኡውን ሕጋዊ ስርዓት ንክምስርት እዩ ዝደሊ። እዚ ድማ ንዓለም ለኻውያን ኣውፈርቲ ዝተወሰነ ደረጃ ውሕስነት ዝህብን በቲ ኣብ ተሪር ሕጊ ሸሪዓ ዝተመርኮሰ ኣዝዩ ዓቃባዊ ስርዓት ሕጊ ሃገረ ስዑድ ዓረብ ዘይዕንቀፍሉን ሃዋሁን ምፍጣር ዝዓለመ እዩ። እዚ ድማ ምስቲ ሕብራት ኢማራት ዓረብ እትኽተሎ ኣገባብ ዝመሳሰል እዩ። ኣብ 2006 ዓመተ ምህረት ኢማራት ዓረብ ንኣህጉራዊ ፋይናንሳዊ ማእከል ዱባይ ኣህጉራዊ ደረጃታቱ ንኸረጋግጽ ምእንቲ ክሕግዞ ብቋንቋ እንግሊዝ ዝኽተል ዝተፈላለየ ኣብያተ ፍርዲ መስሪቶም። ኣብዚ ሕጂ እዋን ድማ እዘን ኣብያተ ፍርዲ ካብ ቁጠባዊ ዞባ ወጻኢ ንዘለዉ ጉዳያት እውን ክሰምዓ ይኽእላ እየን። ብተወሳኺ ንሲቪላውን ንግዳውን ክርክር ዝምልከት ናጻ ስልጣን ይህቡ። ካልኦት ከም ገበናዊ ሕጊ ዝኣመሰሉ ሕግታት ኢማራት ዓረብ ግን በዚ ለውጥታት ዝጽለዉ ኣይኮኑን። ኣብ ጉዳይ ኒዮም ግን እቲ ሕጋዊ ስርዓት ብኸመይ ከም ዝቐውም ዛጊት ብልክዕ ኣይተፈልጠን ዘሎ። መብጻዕ ናይቲ ገስጋሲ ሕግታት ከምኡውን ዕላማ ናይቲ ብሰፊሕ ዝዋዕዋዕ ዘሎ ራእይ ግን ተገዳስነት ዓለም ለኻውያን ኣውፈርቲ ንምስሓብ ዝዓለመ እዩ። ይኹን እምበር ኣብዚ እቲ ሸለል ክበሃል ዘይክእል ነጥቢ ተጋራጫውነት ናይዞም መብጻዕታትን ኣካይዳ መንግስቲ ስዑድ ዓረብን እዩ። መሐመድ ቢን ሳልማን ኣብ ስዑድ ዓረብ ኣብ ገለ መዳያት ሕብረተሰብ ጥንቁቕ ዝኾነ ሊበራላይዜሽን የስፋሕፋሕ ኣሎ። ማዕረ ማዕርኡ ግን ኣብታ ሃገር ንዝተፈጸመ ሰፊሕ ማዕበል ማእሰርቲ ንፖለቲካውያን ደለይቲ ፍትሒ ሓዊስካ ብብዙሕ ገበናት ገህሰት ሰብኣዊ መሰላት ተሓታቲ ኮይኑ ጸኒሑ እዩ። ብተወሳኺ ምስቲ ኣብ ከተማ ኢስታንቡል ዝርከብ ቆንስል ስዑድ ዓረብ ዝተኻየደ መስርሕ ቅትለት ስዑዳዊ ጋዜጠኛ ጀማል ጋሾግ እውን ምትእስሳር ከም ዘለዎ ይፍለጥ።
NEOM project, this futuristic city that he is planning to invest $500 billion in it. What if it goes wrong? It could bankrupt the country. But no one's allowed to criticize it. But no one allowed to write an objective piece in any newspaper saying, Ali, you've written pieces. ፕሮጀክት ኒዮምን ዘላይንን ኣብ ወፃኢ ሃገራት ምስሊ መንግስቲ ስዑድ ዓረብ ንምምላስ ዝግበር ወፍሪ ኮይኖም ክሰርሑ እዮም። እዚ ሃገረ ስዑድ ዓረብ ንኣህጉራዊ ንግዲ ዝያዳ ክፉት ክትከውን ከም ትደሊ ዘመልክት እኳ እንተኾነ መንግስቲ ዝሃገር ግን ንዝኾነ አንጻር ዚ ፕሮጀክት ዝለዓል ተቃውሞታት ተጻዋርነት ከም ዘይብሉ ብተግባር የርኢ ኣሎ። ኣብ መወዳእታ መስርሕ ህንፀት እዚ ፕሮጀክት ብዕለ ተጀሚሩ ስለ ዘሎ ናብ ዓወት ክበጽሕ ድዩስ ኣይክበጽሕን ምስ ግዜ ቀሲልካ ዝረኣይ ክኸውን እዩ። And as soon as you start to get into it, you start to sort of think about the possibilities of it. And your mind starts to sort of begin to imagine that it is maybe possible, you know? እምበኣርከስ ንሎም ዘዳለኽዎ ኣብ መስርሕ ህንፀት ሓዳስ ከተማ ኒዮም ዘተኮረ መደበይ ኣብዚ ይፍጽም። ካብዛ ቪድዮ ቁርብ ሓበሬታ ረኺብኩም ትኮን ድማ ተስፋ ይገብር። ኣብ ዝቕጽል ብዝተፈለየ ትሕዝቶ ክሳብ ንራኸብ ሰላም። They say in a lot of projects that happen in Saudi Arabia, it can be done. This is very ambitious. They can keep saying that, and we can keep proving them wrong.